ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ። ከመይ ኣለኹም? ዛንታ ከመይ ትቕጽል ኣላ? እሞ ንእትህቡና ርእይቶ ደጊምና እናመስገና፣ ላይክ ኤንድ ሳብስክራይብ ሕጂ እውን ኣይትረስዑ። በሉ፣ ኣብ ዝሓለፈ መበል 16 ክፋል ዛንታና፣ ዮናስ ኢዮብ ብዝበሎ መንገዲ ሓሙስ ከይዱ መኪና ናይ ኣቦኡ ናብቲ ቤት ትምህርቲ ከም ዘምጻን፣ ዓርቢ ንሄርሜላ ደዊሉ ምስኡ ክማልኣ ምዃኑን ሓቢርዋ ነይሩ። ክብገሱ እንከለዉ ድማ ንኸቕንኦ ኢሉ ንኣራም ከም ዝጸውዖን ኣራም ከም ዝሓረቐን ተኸታቲልና ነይርና። ሄለን ንራሄል ሓሲባቶ ዘላ ሓሳባት ከተዋድቖ ከም ዝመኸረታን፣ ስኒት ድማ ኣንጻር ሄለን ብምዃን መደባ ከተተግብር ንራሄል ኣይተዓንቅፍያ ከም ዝበለታን ኢና ተኸታቲልና ነይርና። ኣራም ብወገኑ ብድኽነቱ ከም ዘስቆርቆረን ንሄርሜላ ዳግም ክሪኣ ከም ዘይብሉን እዩ ምስ ሜሮን ተዘራሪቡ። እንተኾነ ሜሮን ተስፋ ሂቡ እዩ ሰዲድዎ። ኣብ መወዳእታ ድማ ዮናስ ንሄርሜላ ነስመራ ሒዝዋ ምስ መጸ ሻሂ ከም ዝሰተዩን ኣብ መኪና ኮፍ ኢሎም እናዕለሉ እንከለዉ ድማ ዳግም ሕቶ ፍቕሪ ኣልዒልላ ከም ዝነበረ ኢና ርኢና። እንተኾነ ሄርሜላ ድሕሪ ሰሙን ንኽመጽኣ ተቋጺራቶ። መበል 17 ክፋል ፍቕራዊት ልብ ወለድ ዛንታ ከንፈር ሄርሜላ ትስዕብ። ንብረት እታ ቤት ብሉጽ ኣይነበራን። ክልተ ላዕልን ታሕትን ዓራት ብተቐዲዱ ዝተሸቀጠ ኣንሶላ ዝተነጽፈ እዩ። ክንዲ ሶፋ ኮይኑ ዘገልግል ወንበር እቲ ቤት ብእርጋን ጥሮታ ክወጽእ ከም ዝነበሮ ተዓዚብካ ክትምስክር ጸገም ኣይከውንን። መቐመጢ ከብሒ ዝሰኣነ ኣቑሑ ኣብ ማእከላይ ስፍሓት ዝነበሮ ጣውላ ኣራጢጡ ይረአ። ዘመናውነታ ዝኸሰረት ኣርማድዮ ጽዕነት ዝኸበዳ ክትመስል ኣእጋራ ናይ ምውዳቕ ሓደጋ ዘንጸላለዎ እዩ። ከም ስፍሓት ጸባብ እያ። ዚንጎኣ ናብ እርጋን ዝተቐላቐለ እዩ። ብርሃን ጸሓይ ዘሕልፍ ቀዳዳት ሓሓሊፍካ ይረአ። እዚ ሓፈሻዊ መግለጺ ናይታ ኣራም ዝዓበየላን ዝቕመጠላን ቤት እያ። ምስ ክልተ ኣሕዋቱን ወላዲቱን እዩ ዝነብር። ነዛ መዋእላ ካብ ስእነትን ሽግራቱን ተገላጊላ ዘይትፈልጥ ቤት ከድሕን ተስፋ ዝንበረሉ ኣራም እዩ። ወላዲቱ ድሕሪ ሞት በዓል ቤታ ኣብ ዝተፈላለዩ ስራሓት ትዋፈር ትሑት ዝእቶታ ወይዘሮ እያ። ክልተ ንኣሽቱ ኣሕዋቱ ገና ኣብ ትምህርቲ ዘለዉን ሳዋ ዘይበጽሑን እዮም። በዚ ድማ እታ ቤት ንኣራም እያ ሃንቀው ኢላ ትጽበ። ኣራም እዚ ይርድኦ እዩ። ኩሉ ሻዕ ኣበርቲዑ ይጽዕርን ይሰርሕን። ጸሓይ ስእንቲ ቤቱ ከብርቕ። ቀዳመ ሰንበት ምስ ወላዲቱ ኣብ ሸቐጥ እዩ ዘሕልፎ። ዝመሃሩ ቆልዑ እንተረኺቡ እውን ይምህር። ብዙሕ ነዃላት ከኣ ይዓብስ። ኩሎም ኣባላት ስድራ ቤቱ ምስ ደቀሱ ከይሰምዕዎ ንደገ ወጸ። ኣብ ኣፍ ደገ ቤቱ ኮፍ ኢሉ ድማ ብዛዕባ ሄርሜላ ክሓስብ ጀመረ። እታ ጽብቕቲ ሄርሜላ ገዝኡ ከምዚ ከም ዝኾነ እንተፈሊጣ ትህቦ ግብረ መልሲ እንታይ ከም ዝኸውን ገመተ። ኣሽንኳይ ክትዛረቦ ሰላም ክትብሎ ፍቓደኛ ትኸውን እውን ኣይመሰሎን። ሄርሜላ ንቤትና እንዳ ሓሙኣ ክኸውን ክትምነ ዘይሕሰብ እዩ በለ ብሓሳቡ። ቤቱ ምስቲ ሓደ መዓልቲ ዝረኣዮ ቤት ዮናስ ከወዳድሮ እውን ሃቀነ። ቤት ዮናስ ካብ ቤት ቤተ መዘክር ክትብሎ ዝመረጽ እዩ። ሄርሜላ ካብ ኣብዛ ብስእነት ዝተበልዐት ቤቱ ቤት ዮናስ ከም ዝምስጣ ኣይተጠራጠራን። ቤቱ ሽንቲ ቤታ ክትከውን እውን ተሓርያ ኣይብልን'ዩ። ስድራ ዮናስ ዝውንንወን ክልተ ኢንተርነት ካፈታትን ሓደ ቡቲክን ዘኪሩ ተበሳጨወ። ሄርሜላ ነዚ እንተፈሊጣቶ ዓይንኻ ዘሐሲ ከም ዘይኮነ ተኣመነ። ዮናስ ብዘለዎ ሃብቲ ናይ ምዝራብ ልምዲ ስለ ዘለዎ ድሮ ፈሊጣቶ ከም ዘላ ገመተ። ሃንደበት ንሰማይ ጠመተ። ፈጣሪ ንሄርሜላ ኣሕሊፉ ከይህበሉ ጸሎት ኣዕረገ። ጸሎቱ ተሰማዕነት ክረክብ ካብ ልቡ ተተስፈወ። ወላዲቱ "ሓንካስ ጸሎት የለን" እናበለት የዕብያቶ። ይንኣስ ይዕበ ጸሎት ጸሎት ኢሉ እዩ ዝሓስብ። ድቃስ ክወስዶ እናተተስፈወ ድማ ናብ ቤቱ ተመልሰ። ዝረኣየታ ፍቕራዊት ፊልም ኣብ ዓራታ ኮይና ከተስተንትና ጀመረት። ፍቕራዊ ፊልምታት ምርኣይ ካብቲ ኣዝያ ትፈትዎ ንጥፈታት እዩ። ብዛዕባ ብንእስነት ዝፍተን ፍቕሪ ተዘንቱ ፊልም እያ ተዓዚባ። ብርኹባት መንእሰያት ትህደን ኣፍቃሪት ዘላቶ ስኡን ወዲ ዘሕልፎ ጭንቂ ትትርኽ ፊልም እያ። ሓይሊ ፍቕሪ ናይቲ ስኡን ወዲ መሲጥዋ እዩ። ጽንዓትን እምነትን ዝውንን ሰብ ስለ ዝነበረ ከምኡ ክገጥማ ተመነየት። እዚ ብልባ ኣፍቂራቶ ዘላ ኣራም ከምኡ ክኾነላ በሃገት። ኣራም ከም ናብራ እንታይ ደረጃ ኣለዎ ኣይትፈልጥን እያ። ግና ዝኾነ ይኹን ካብ ኣራም ፍቕሪ እምበር ካልእ ከም ዘይትደሊ ፈለጠት። ንሳ ናቱ ንሱ ናታ ኮይኖም ንዝተረፈ ክፋል ህይወቶም ከሕልፍዎ ትምኒታ ኣጽዓቐት። ምስ ኣራም ከተሕልፎ ትደሊ ህይወት ብመልክዕ ሓሳባዊ ሕልሚ ተንተነቶ። ዋላ እውን ኣብ ዑና ይኹን ምስ ኣራም ብሓባር ትነብረሉ ጎጆ ክህልዋ ተሃንጠየት። ኩሉ ዘድንቐን ከናፍራ ከተስዕሞ ብሓሳባ ተቐጀላ። ከናፍራ ንኣራም ተባሂለን ዝተሰርሓ ክኾና ጸሎት ገበረት። "ሄርሜላ ሓፍተይ፣ ዕድል እባ ግበሪ። ኣራም ካልኣይ ግዜ ከም ዝሓተኪ ይግበሮ ኢልኪ እባ ጸሎት ግበሪ። ከናፍርኪ ንኣራም እምበር ንኻልእ ከተረክቢ ከይትህቅኒ። ፈጣሪ ዝሃበኪ ዝበለጸ ግርማ ከናፍርኪ እዩ። ንሰን ድማ ነቲ ዝበለጸ ኣራም እየን። ንኻልኦት ሂብኪ ከይትራኸስሉ። እተን ንዕኡ ክትህብየን ዘለኪ ዝዓበያ ገጸ በረኸት ከናፍርኪ እየን።" ሕልናኣ መልእኽቲ ኣመሓላለፈትላ። ድቃስ ክወስዳ መታን ኮቦርታ ተዓቢጣ ከተዕርፍ ፈተነት። ሓሳባት ኣራም ግና ድቃስ ክህብዋ ኣይከኣሉን። ጽቡቓት ጽባቐአን ከይረግፍ መደብ እንተለወን ምስ ሃብታማት ክምርዓዋ ኣለወን። ሃብቲ እኳ ተዃዒዩ ዘይጽንቀቕ ሽሻይ እዩ። ሄርሜላ ከናብራ ሙሉእ ዓቕሚ ከም ዘለኒ ሙሉእ እምነት ኣሕዲራትለይ ኣላ። ድሕሪ ሰሙን ኣፍቃሪተይ ትኾነሉ ግዜያት እዩ። ሄርሜላ ዓርከይ እንተኾይና ንፈጣሪ ካልእ እንታይ ክልምኖ እኽእል? ወላ ሓንቲ። ካብ ሄርሜላ ንላዕሊ ምምናይ ቃል ብቓሉ ስስዐ እዩ። ንኣራም ደንጊጸሉ። ንሄርሜላ ትኣክል ጎልዞ ከፍቅር ደፊሩ እዩ። ምናልባት ሕራይ እንተበለቶስ ካበይ ኣምጺኡ ሻኸስቲ ኣይ ሓሲቡ ኣፍቂርዋ? ብካፕችኖ መሕረረ። እንታይ ግድኹም ደኣ? ንሱ ኸማን ተተረኺቡ እዩ። ማሕፉድኡ ስእሊ እምበር ገንዘብ ዘይብላ። ንሄርሜላ ትኣክል ጽብቕቲ ከየትረርካ ክትሰዳ መቸም ገበን ምዃኑ ይፈለጦን። ሄርሜላ እኳ ብቓላት መግለጺ ዘይርከባ ሰብ እያ። ሰብ ድያ ጓል ሕድርትና ተጠራጠር ተኣምራታዊት ፍጥረት። ኣብ ኢደይ ትበጽሓሉ መዓልቲ ልዕሊ ዝኾነ ደንጊኒ ኣሎ። ርቡጽ ኣይነበርኩን። ኣብ ሄርሜላ በጺሐ ግና ተሃዊኸ ኣለኹ። ከናፍራ ክስዕም ልዕሊ መጠን እየ ተሃንጥየ ዘለኹ። እታ ከንፈር ሄርሜላ ዝስዕመላ መዓልቲ ከም ዕለተ ልደተይ ዓመታዊ ከኽብራ እየ። እቲ ዘይፈልጦ ዝነበርኩ ሓድሽ ህይወት ዝርእየላ ዕለት ክትከውን እያ ማለት እኮ እዩ። እዋ፣ ሓድሽ ኣፍቃሪ እምበር መሲለ? ከምዛ ምስ ብዙሓት ዘይዘርኩስ ጀማሪ ዝኾንኩ ኮይኑ ይስምዓኒ ኣሎ። ሄርሜላ ዝብልዋ ጓል ከመይ ከም ዝኾነት ንጹር መግለጺ እኳ ስኢነላ እቶም ሰባት። ክፈቕዶ ዘይክእል ብዙሕ ግዜ ናብ ከንፈር ኣዋልድ ቀሪበ እየ። ተኾነ ሓቂ ይሓይሽ ህንጡይ ኮይነ ይፈልጥን እየ። ኣብ ሄርሜላ ግን ሜሮን ከብዱ ዝቐርጸሉ ሰዓት ይኣክል ኣሎ። ድላየ ዝገብር ሓያል ሰብ ምዃነይ ምስ ፈለጠ ነዛ ክርእየኒ እውን ክሓፍር እዩ። ርኹባት ድላዮም ዝገብሩላ ዓለም ከም ዘላ መቸም ክመሃር እዩ። ካብ ጠባይ ኣራም ዝበልጽ እንታይ ኣሎ? ጠባይ ምስ ጎደሎ ገንዘብ እሞ እንታይ ይዓብስ? ኤበ! ክንዲ ዘፍቀራ የፍቅራ ቤቱ ምስ ረኣየት ነፊጻ ክትከዶ እያ። ዋ! ብገንዘብ እምበር ብጠባይ ዝስራሕ ገዛ ኣሎ ድዩ? ጠባይ ልዕሊ ኩሉ እዩ ዝብሉ፣ ብጠባይ ዝስራሕ ገዛ እንተዝህሉ ቤት ኣራም ፐላሶ ምስ ተለወጠ። ኢዮብ። ኢዮብ፣ ኢዮብ፣ ኢዮብ። እቲ ናይ ህይወተይ ዝበለጸ ሰብ እዩ። ኢዮብ እኳ ኮምፒውተር እዩ። ካብ ኢዮብ ዝበልሕ ሰብ እንተሎ ላግጺ እዩ። ኮኾብ ፕሪዝን ብሬክ ማይክል ስኮፊልድ ቅዳሕ ኢዮብ እዩ። ብምንታይ ከም ዝኽሕሶ ኣይፈልጥን እየ። እዋ፣ ምኽሩ እንተዘየተግብር ኣብዚ ዘለኽዎ ኣይምሃለኹን። እቲ እንኮ ድላየይ ክገብር ከም ዝኽእል ዘፍለጠኒ ሰብ ንሱ ጥራይ እዩ። ኣየ ኢዮብ ሽኮር፣ ማራ እኳ እዩ ኬፍ ደሎ። ከማኻስ ካልኣይ ይርከብ ዶ ይኸውን? በሉ ኣምስየ ኣለኹ፣ ተደቀስኩ ይሓይሽ። ብምባል ናብ መደቀሲ ክፍሉ ኣምርሐ። መደቀሲ ክፍሊ ዮናስ ብእልቢ ዘይብሉ ስእልታት ዝወቀበ እዩ። ሰለና ጎመዝ፣ ክሪስ ብራውን፣ ክርስቲያኖ ሮናልዶ ገለ ካብቶም ዝተጠቅዑ ስእልታት እዮም። ኦ ኣምላኽ፣ ንዓይን ንሄርሜላን ብሩኽ ለይቲ ግበረልና። ብምባል ናብ ዓራቱ ወደቐ። ድኻም ስለ ዝነበሮ ድቃስ ክወስዶ ኣይደንጎየን። ሓንካስ ጸሎት የለን። ስምዒት መእተዊኡ እምበር መውጽኢኡ ብቐሊሉ ዘይርከብ ናይ ሓደጋ ካንሸሎ እዩ። ኣብ ሳንሻይን ሆቴል ሻሂ ዝሰትዩ ዝነበሩ ኣዕሩኽ ብተመስጦ ከዕልሉ ተራእዩ። ሰንበት ኣብ ሳንሻይን እዮም ዝርከቡ። ከም ልምዲ ካብ ዝሕዝዎ ሓያለይ ኣለዎም። ልቢ ኣራም ከም ብሽኮቲ ከም ዝተሰብረ ዘጠራጥር የለን። ሞራሉ ከም ዘውደቐ ስምዒታቱ መስካሪ እዩ። ምሳይ ክወዳደር ምህቃኑ እኮ ታሪኻዊ ጌጋ እዩ ፈጺሙ እቱም ሰባት። ዋእ! ኣንበሳ ዘውደቐ ሓኔታ ክመስል ኣፍ ልቡ ነፍሐ ዮናስ። ንእዮብ ብዛዕባ እቲ ዝገብሮ ብዝተጋነነ መልክዕ ከዕልሎ እንከሎ ዝተሰምዖ ኩርዓት መስፈሪ ነበሮን። ኣኻሊ ኣይኮነን። ኣንነትን ትዕቢትን ዮናስ ስለ ዝለመዶ ዝኾነ ኣቓልቦ ኣይሃቦን። ዕለታዊ ናብ ኣእዛኑ ዝሓኩር ቃላት ንሱ እዩ። ተተደጋጊሙ እንታይ ዘይልመድ? ተተጸሚምካ ኣሽንኳይ ቃላት ሕማቕ ሽታ እውን ይልመድ እዩ። ንዮናስ ካብ ብቓላቱ ብጅቡኡ እንተመዘንካዮ ይሓይሽ በለ ብልቡ። እንታይ? ቁጥዕ በለ። ሕርቃኑ ከይተደሃኻዮ እዩ ዝመጽእ። ኣብ ልዕሊ እቲ ሓጋዚኡ እዮብ ከምዚ ዓይነት ስምዒት ከንጸባርቕ ኣይምተገበኦን። ዮናስ ግና ብስምዒት ዝግዛእ መንእሰይ እዩ ነይሩ። ስምዒት መእተዊኡ እምበር መውጽኢኡ ብቐሊሉ ዘይርከብ ናይ ሓደጋ ካንሸሎ ከም ዝኾነ ኣይፈልጥን እዩ። ልቢ ኣራም ክሰባበር ዘይኮነ ክተሓማሸሽ እዩ ዘለዎ። ሞቱ ዘየረጋገጽካሉ ጸላኢ ተንሲኡ ዘይተጸበኻዮ ሓደጋ ከም ዘስዕብ እባ ዘክር። ኣብዚ እዋን ዝፍጠር ሸለልትነት ናይ ቋሕሰም ስዕረት ክግዝመካ ተኽእሎ ኣለዎ። ስለዚ ካብ ውድድር ከም ዝወጸ ጌርካ ኣይትሕሰብ። ስምዒታት ዮናስ ከም ዓንቃፊ እምኒ ተሳጊሩ ሓሳባቱ ሃበ። ካብዚ ንላዕሊ? ሃዲኡ ሓተተ። እወ፣ ካብዚ ንላዕሊ። መለሰ እዮብ። ሄርሜላ እቲ ልክዕ ጠባያት ዮናስ እናተጋህደላ እንተመጽዩ ሽግር ከም ዝፍጠር ግምት ኣለዎ። ዘሕዝን ጠባይ ዮናስ ተገንዚባ ናብ ካልኣይ ምርጫኣ ከተብል ትኽእል እያ። ስለዚ እዚ ንኸይመጽእ እቲ ካልኣይ ምርጫ ክቐተል ኣለዎ። እዚዩ ሓሳባት ኢዮብ። ብተዘዋዋሪ እምበር ብቐጥታ ክዛረበሉ ኣይደልን እዩ። እንጀርኡ ከይዕጾ ፍርሒ ስለ ዘለዎ። እሞ እንታይ ደኣ ሓይሽ ሕጂ? ከም ልሙድ ምኽሪ ተጸበየ። ብዘይ ምኽሪ ኢዮብ ናብ ዘብሎ የብሉን። ባዕሉ ክፈጥሮ ዝኽእል ሓሳባት ምስ ናይ ኢዮብ ተወዳዲርዎ ካብ ቆሎ ጥጥቆ ፈልዩ ዝርኢ ኣይኮነን። ፍልልዩ ሰማይን መሬትን እዩ። ሳሕቲ በይኑ ኮይኑ ኣብ ዝሓስበሉ ብኢዮብ ብጣዕሚ እዩ ዝድነቕ። ኢዮብ ፈታዊኻ እምበር ጸላኢኻ ክኸውን የብሉን ዝብል መርገጽ ኣለዎ። እንታይ ሓሳብ ኣለካ ንስኻ? ክፍትኖ ስለ ዝደለየ እዩ። ሓሳብ ከም ዘይህልዎ ከይሓተቶ ከሎ ክግምት ኣይተሸገረን። እቲ ወዲ ሹቕ እየ ዝብል ዮናስ ገንዘብ እምበር ልቦና ዝርከቦ መንእሰይ ዘይምዃኑ ኣብ ብዙሕ ኣጋጣሚታት ፈትሽዎ እዩ። ዋዕ፣ ሓሳብ የብለይን። ሓሳብ ክህበኒ ዝጽበዮ ሰብ ንስኻ ኢኻ። እንካ ኸኣ እሞ እዚ። 200 ናቕፋ ኣዕምኾ። ካብ ኢዮብ ብገንዘቡ ሓሳባት ዝገዝእ ሰብ ከም ዝኾነ ሓደ ሓደ ግዜ ይስወጦ እዩ። እምበኣታ ሰኪፍናካታ? ባእ። ገጹ በርሀ። ንቓል ዓለም እኳ ክመልሰሉ ኣይተራእየን። ረብሓ ንምርካብ እምበር ፍቕሪ ተረዲእዎ ዝተሓጋገዝ ሰብ ኣይነበረን። ሓሳባት ይህብ፣ ረብሓ ኸኣ ይረክብ። እዚ እዩ ዕላምኡን ስርሑን። ኖ፣ ኖ፣ እዚ ዘረባ ከይተስምዓኒ። ካልእ እኳ እዩ ዝግባኣካ። ሄርሜላ ኣብ ኢደይ ምስ ኣተወት ዝገብረልካ ኣብ ልበይ ኣሎ። ጥራይ ንስኻ ከይተሃከኻ ሓሳባት ኣካፍለኒ ኢዮብ ዓርከይ። ርክቦም ሕኸኸኒ ክሓከካ ከም ዝኾነ ኣዳዕዲዑ ይፈልጥ እዩ። ዕርክነቶም ብረብሓ ስለ ዝተመስረተ፣ ሓደ ካብኦም ግቡኡ እንተጉዲሉ ከም ትኪ ምብናኑ ኣይተርፎን እዩ። ሕድገት ዝብል ኣምር ኣብ ክልቲኦም የለን። በል ሕራይ፣ ሓሳባት ደኣ ዝቐሊል? ኣሽንኳይ ንዓኻ ንኻልኦት ከማን ዝወሃብ ዘሎ። ከም ስዋኣ ዝመቀረላ ኮማሪት ክምስምስ በለ። ገንዘብ እንተሒዙ ይሕጎስ እዩ። ዋላ ኣይጠቐመሉ ኣብ ጅብኡ ክቕመጥ ይደልዮ። ገንዘብ ሓይሊ ኮይኑ እዩ ዝስምዖ። ሰባት ንገንዘብን ብገንዘብን ከም ዝነብሩ ዝኣምን መንእሰይ እዩ። ዋላ ይርከቦ ገንዘብ ከም ፈጣሪ እዩ ዘምልኾ። ገንዘብ መጽሓፍ ቅዱስ ዘይብሉ ኣምላኽ እዩ ዝብል ኣዕናዊ ሓሳባት ካብ ዝውንን ውሑድ ኣይገበረን። የቐንየለይ። ሕጂ ግና ንልቢ ኣራም ሓምሺሹ ናብ ሓሙኽሽቲ ዝልውጥ ባልባል ዝብል ሓሳባት ሃበኒ። ምሕጽንታ ኣስምዐ። ክእዝዞ ምደለየ። እንተኾነ ክሰልጦ እዩ ዝደሊ። ሓንሳእ ስምዒቱ ቀቲሉ ድላዩ ንምርካብ ክመሳሰል ነይርዎ። ንሱስ እኳ ዝሓስብ ሰብ፣ እቲ ዘይሓስብ ዝብኢ እኳ ክሳብ ዝደልዎ ዝሕንክስ። ሓሳብ። በሽካዕላል ካርካር በለ። ሰሓቑ ግና ካብ ልቡ ስለ ዘይብገስ ዕድመ ክውስኸሉ ዝጽበ ኣይነበረን። ቁጥዐን ኣግርሞትን ተፈራሪቖሞ ሰሓቑ ሃንደበት ደው ኣበሎ። እቲ ኣብ ፊቱ ዝነበረ ዓርኩ ከም ሰብ ዝሓስብ ኣእምሮ ዝተዋህቦ ኣይመሰሎን። ዋ፣ እንታይ ኢኻ ትብል ዘለኻ? እንታይ ኢኻ ትብል ዘለኻ? ዋ። ዋላ እኳ ተነጊርዎ እንተነበረ ክደግመሉ ሓተተ። እቲ ጸገም ካብ ኣእዛኑ ከይከውን ስግኣት ኣለዎ። እዋ፣ እዚ ዝበልካኒ ሓቂ እንተኾይኑ፣ ንፍቕርን ሸቐጥን ፈላለየ ክርእዮም ኣመና ክጽገም እየ። ወሰኸ ዳዊት። ራሄል ፍቕሪ መድሃኔ ንምርግጋጽ ዝኣዘዘቶ ነገር ምስ ሰምዐ እዩ ከምዚ ክብል ተገዲዱ። ዳዊት ጸወታ ተራእየካ? እምበር ዶ ዘለኽዎ ጭንቀት ይርድኣካ ኣሎ እዩ? ከንጸርጽር ተሰምዐ። ክብድ ዝበለ ትእዛዝ ራሄል ከም ዘባህረር ሕልሚ ኣሰንቢድዎ እዩ። ዓርኩ ካብዚ ዘለዎ ውጡር ህሞት ዘላቕቕ ሓሳብ ከምጻሉ እዩ ዝደሊ። ግና ዘይከም ሕሪኡ ክጨርቕ እዩ ሰሚዕዎ። መፍትሒ ዝኸውን ሓሳባት እምበር ጭርቃን ዝዓብሰሉ ይነበረን። ጭርቃን ከናፍር ዝጋልህ ቃላት እምበር ጸገማት ዝፈትሕ በዓል ሞያ ኣይኮነን በለ ብሓሳቡ። እዋ፣ በዚ ዘገርም ጸወታ ራሄል ክትጭነቕ የብልካን። ዋጋ 3500 ክዳን እኮ እያ ኣዛትካ ዘላ። እዚ እኮ ተራእዩ እንተሰሚዑን ኣይፈልጥን እዩ። ስምዒቱ ክቆጻጸር ኣይከኣለን። ራሄል ክትጻወት እምበር ክትፋቐር ዝቐረበት ይመስሎ ኣይነበረን። ከም ዘፍቅራን ዘየፍቅራን ክተረጋግጽ ዝበለቶ እዩ። ሃዲኡ ከረድኦ ፈተነ። ትእዛዝ ራሄል ብዙሕ ከም ዝጠራጠር ገይርዎ እዩ። ጥርጣሬኡ ግና ከም ጠስሚ ብሓይሊ ፍቕሪ ዝመክኽ ጥርጣረ እዩ። ንፍቕሪ በሊሕን ተዓጻጻፍን የብሉን። ኣይመስለንን፣ ኣይመስለንን መድሃኔ ዓርከይ። እዚ ሃብታም ምዃንካን ዘይምዃንካን ንምርግጋጽ ዝሃበትካ ዕዮ ገዛ ኮይኑ እዩ ዝርድኣኒ። ኣብ ገንዘብ ዘይብሉ ፍቕሪ ከይትኣቱ ዝሰግአት እያ ትመስል። ገና ገና ፍቕሪ ከይጀመርኩም ከም ዝበለት ደኣ እሞ እንተጀሚርኩም ዳ እንታይ ክትእዝዘካ እያ? ናይ ምግራም ስምዒት ካብ ፍረ ገጹ ክለቁ ኣይተራእዩን። ካብ ማስትሺ ኣብ ገጹ ጠቢቖም ንዘውፅኦም ቃላት መሰነይታ ኾኑ። ኣታ ንስኻ፣ ኣታ ንስኻ! መቐጸልታ ዝሓሰቦ ቃላት ህልም በሎ። ስድራ የብላ እንድዩ ንስኻ ትኸድና? ክትከድና ሓላፍነት ዝተዋህበካ እኮ ምስ ተመርዓኻያ እዩ። ገና ፍቕሪ ከይጀመርካ ከመይ ጌርካ ትኸድና? ዝሓሰበቶ ዳ እንተልይዋ እምበር እዚ ጉዳይ ናይ ጥዕና ኣይመስለንን እዩ። በጃኻ ኢለካ ድሕሪ ሕጂ ክትረኽባ ኣይትፈትብ በቃ። ብስምዒት ተዛረበ። ራሄል ብስም ፍቕሪ ትንውርም ሸቃጢት እያ ምስ ዝብል ሓሳብ ይሰማማዕ እዩ። ኣታ ዳዊት ዓርከይ የፍቅራ እኳ እየ። ተፍቅርካ ኢኻ እሞ? ዳዊት መለሰሉ። ጥዕና ራሄል ሙሉእ እንተኾይኑ መድሃኒ ይጽለል ከም ዘሎ ሓሰበ። ኣብ ፍቕሪ ስድሪ እኳ ዘይሰጎሙ ክንሶም ብዋጋ መድሃኒ ዘይክእሎ ክዳን ምሕታታ ፍጹም ኣይተዋሕጠሉን። መድሃኒ ካብ ራሄል ፍቕሪ ይጽበ እንተሎ ቀዳድ ፊስቶ ማይ ዘይመልኣሉ ኣብነት የለን በለ ብልቡ። ዝኣዘዘቶ ክገብረላ መደብ ኣለኒ። እንታይ? ብዓውታ ጨደረ ዳዊት። ብስምባደ ልቡ ክትመልቕ ደለየት። ጥዕና መድሃኒ ሙሉእ ዘይምንባሩ ብዝበዝሐ ሚእታዊት ተኣማመነ። ፍቕሪ መድሃኒ ካብ ጽላለ ፈልዩ ክሪኦ ፍጹም ተጸገመ። እቲ ተመኪሩሉ ዘይፈልጥ ፍቕሪ ከምዚ ኣብ መድሃኒ ዝረኣዮ እንተኾይኑ ክተርፎ ተመነየ። ነዘይትኽእሉን ዘየዋፀካን ክትገብር ዝደፍእ ሓይሊ ኮይኑ ይረኺብዎ። ነቲ ኩነታት ፍቕሪ ኣብ ልብና ዓንበበ ንልቢ ዘሸፍት ስምዒት ክኸውን ኣለዎ ክብል ይገሊጽዎ። ዳዊት ቀስ እንዶ በል ሰብ ከይተስማዓለይ። ዓውትኡ ዘጨንቆ መሰለ። በቲ ዝበሎ ዳዊት ከም ዝስንብድ ይፈልጥ እዩ። እንተኾነ እቲ ምስ ነምሱ ተመያይጡ ዝበጽሖ ውሳኔ ንሱ እዩ ነይሩ። ፍቕሪ ዕብዳን እንተኾይኑ ጨርቁ ንምድርባይ ድልው እዩ። ከም ራሄል ዘፍቅራ ጓል የላን። ወላ እኳ ዘይክእሎ እንተኣዘዘቶ ካልኣይ ኣማራጺ ነበሮን። ፍቕርን ሞትን ኣማራጺ ዘቕርቡ ኮይኖም ኣይተሰምዕዎን። ገንዘብ ካበይ ክተምጾ? ድሃዩ ኣትሒቱ ሓተተ። እቲ ንሱ ዝፈልጦ መድሃኒ እንተኾይኑ ንትእዛዝ ራሄል ዝበቅዕ ፋይናንሳዊ ዓቕሚ ከም ዘይብሉ ከም ከብዲ ኢዱ እዩ ዝፈልጥ። ወርሓዊ ደመዙ ንጠለብ ራሄል ማዕቆን ይነበረን። ኣታ ንሱ እዩ ሸጊርኒ ዘለዉ። ከም ገለ ገይረ ዘዋህለልኮን 1200 ኣለዋኒ። እቲ ዝተረፈ ግን ካበይ ከም ዘምጾ ይፈለጥኩን። ከይልቃሕ ከዓ ዘለቅሕ ስኢነ። ጭንቁ ገለጸሉ። ራሄል ምስ ኣዘዘቶ ዘይሓሰቦ ይነበረን። ኣንታ ጥዑይ ዲኻ? ኣፉ ብኢዱ ሓተመ። ፍቕሪ ዝለኣኾም ጥዑያት ዘይክኾኑ ይኽእሉ እዮም። ልዕሊ ጥዕና ፍቕሪ ስለ ዝገድሰኒ ከተታርፈኒ ትፈትን። ጥዕናይ ፍቕሪ እዩ። ተማሕፀኖ። ንራሄል ካብ ምኽሳር ንላዕሊ ክሳራ የብሉን። ዝኸፈለ ከፊሉ ንራሄል ክኸስብ ወሲኑ እዩ። እሞ ስርቕ እምበር። በሽካዕላል ተዛረበ። ስርቂ ዘይተርፍ እንተኾይኑ ዓይነ ኣይሐስን እየ። ወላ ኣብ ደገ ሰራቒ ተባሂለ ስመ ይበለል፣ ኣብ ውሽጠይ ዝተርፍ ፍቕሪ ንኹሉ ካሕወየለ እዩ። ብሕርቃን ግብረ መልሲ ክህብ ተሰምዐ። ካብ ገጽ ዳዊት ክእለ ስለ ዝደለየ ኸዓ ካብ ዝተቐመጦ ሓፍ በለ። እቲ ፍቕሪ ዝለኣኾ ጎበዝ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልቢ ወለድ ዛንታ ከንፈር ሄርሜላ መበል 17 ክፋል ዛንታና ኣብዚ ክንዛዝም ኢና። ላይክ ኤንድ ሳብስክራይብ ኣይትረስዑ እናበልና ምርኻብና ኣብ መበል 18 ክፋል እዩ ክኸውን። ንኹላህና ሰሰና እዩ።